ገባርና እዚ እዩ። ገባርና ከምዚ እዩ ታሪኩ። ሕዚ እውን ኣብ ዝሓለፈ 17 ዓመታት ብረታዊ ቃልሲ እውን እንተኾነ ገባርና ቀሊል ኣስተዋፅኦ ኣይገበረን። ሕዚ እውን ብኣርባዕተ ሓሙሽተ ሃገራት ዝተወረረት ትግራይ እሳ ንኽትዕወት ናይ ገባርና ኣስተዋፅኦ ቀሊል ኣይነበረን። ካብቶም ገባራታትና ሓደ ኣይተ ሃይለስላሴ ኣማረ፣ እዚ ትሪእዎም ዘለኹም ናይ ኣካላት ሓይልታት ምክልኻል ትግራይ ምስ ዋና ኣዛዚኦም እዮም ሂቦምዎም ዘለዉ። ኣቦ፣ ኣብዘን ከብቲ ኣጋጣሚ እንስሳታት እኒዋ። እወ፣ እዚ ዛላሕ እዚኣ ጥራይ ቀርያ እኒኣ እምበይ ብዙ ገንዘብ ዝበሃል ኣድጊ፣ ኣጣል፣ እዚአን ኣባጊዕ ወሲድዎ ንኩለን ዝሓደገን ኣለነ የብለንን። ስለዚ ግና ሻላኻትኩም እግዚኣብሔር ንበልዕ ንሰትን ኣለና እምበይ፣ እዚ ዓዲ እዚ ጋሊቱ ነይሩ፣ ዝቐረየ የብሉን ብሻዕብያ። ሎም ግና ክወግሐልና ይመስል ሻላኻትኩም። መጻኹ ሓንቲ ግዜ። ጀመርካ ንገረኒ። ዝኸበርኩም ተኸታተልቲ መደብና፣ እዚ ትሪእዎ ዘለኹም ገዛ ኣይተ ሃይለስላሴ ኣማረ እዩ። ኣይተ ሃይለስላሴ ኣማረ እዚ ገዝኦም ንኣዛዚ ክፍለ ሰራዊት ዋልታ ተጋዳላይ ማሾ ምስ ሙሉእ መሳርሕቱ እዮም ኣረኪቦምዎ ዘለዉ። ገባርና ሕዚ እውን እንታይ ክገብር ከም ዝኽእል ኣብዚ ቃልሲ እዚ ካብ ዘለዎ ካብ ጎድኡ ጎርጊሩ ከይቀረየ ነዚ ቃልሲ ክተባባዕ ገይርዎ እዩ። ሻላ እዚ ገባር እዚን ሻላ ጀጋኑ ሓይልታት ምክልኻል ትግራይን ሕዚ እውን እቲ ዓወት እናመፀ እዩ ዘሎ። ኣብ ውሽጢ ገዝኦም ከ እንታይ ከም ዘሎ እስኪ ሓቢርና ንከታተል። እዚ እንታይ ይበሃል ወላዲ? እዚ እንዳ ገንዘብ ነይሩ። እዚ ገንዘብ እዚ ምስ ወሰድወን ቀጥታ ንሳቶም ይገድዱኒ ካብ ገንዘብ እዚኣቶም እዩ፣ እዞም ተጋደልቲ እዚኦም መንግስቲ ናይ መንግስቲ ስለ ዝኾኑ፣ እዚ ኮሎ ሽንኳይ ደንባስ ኮሎ እቲ ገዛ እውን ናያቶም ድሕሪ ሕዚ ቀብቃት ኣም ክሰፍሩ ኣለዎም ኢለ ኣወፍየ እየ እዚ ህዝቢ። እዋ። እዚ ሕዚ ንሰራዊት መሕደሪኹም ኢልኩም? ንሰራዊት መሕደሪ። እዋ። ካልእ የለና ዶ ንሰራዊት መሕደሪ ዝኾነ ውሽጢ? እኒሆ። እሺ፣ ንረአዮ እስኪ። እኒሆ። ካብዚ ብምቕጻል ድማ ሕዚ እውን ከምቲ ቅድም ክንብል እናነገርናኩም ዝጸናሕና ናይ ዋና ኣዛዚ ክፍለ ሰራዊት ዋልታ ተጋዳላይ ማሾ ኣለምሰገድ መደቀሲ ዝሃብዎ ኢና ክንርኢ። እዚ መደቀሲ እዚ ናይዞም ክቡር ኣቦና መደቀሲ እዩ ነይሩ። ይኹን ደኣ እምበር ካብ ደቀይ ዝዓቢ የብለይን፣ ኣቱም ሰራዊት ንስኹም ኢኹም ኣብዚ ደረጃ እዚ ኣብጺሕኩምና እሞ ንዓኹም ምስጋና ኣይኮነን እዚ ካልእ ይግበአኩም ከምቲ ዝበልዎ፣ እስኪ ናይ ተጋዳላይ ማሾ መደቀሲ ከዓ ኣብ እንዳ ገባርና እንታይ ይመስል ሓቢርና ንከታተል። እሺ፣ ሕዚ ኸ ኣብ እንታይ ቦታ በፂሕና ኣለና ወላዲ? እዚ ዝደብሪ እዙይ ኣነ ህርሰሉ ነይረ፣ ግን ንሳቶም ምስ መፁኒ ናይ ተሓጒሰ ተደሲተ ካብቱ ቅድም ዝረእኽዎ ናይ ሻዕብያ ህዝቢ ስለ ዝተበረሀኒ ስለ ፅቡቕ ስለ ዝረእኹ ቀጥታ ዝደብሪ እዙይ መደቀሲኡ ኣነ ዋላ በረኻ ይከርስ ኢለ ናብዚ ከም ቃሕታኹም እንዲኩም ተለኹም ደብሪ ተለኹም ዳራጅ ተለኹም ደንባ እዚ ንኽሰፍርሉ ፈቒደ እየ ሂበዮም። ንቀጥታ ኣብ ቁርን መስሓይታ ክሓድሩ የብልኹምን። ሻላኻትኩም ዝንፋስ እዚ የግኒናና። እዚ ግና ዝንፋስ እዚ ምስ ኣግነና ዘሎ ንብረትና ድሕሪ ሕዚ ድሕሪ ንስኻትኩም ዝኾነና ድሕሪ ሕዚ ንብረቱ እዚ ንኣኻትኩም እንተዘይኮይኑ ንድሕሪ ሕዚ ዝፅበዮ ነገር የብልናን። ክወግሐልኩሙ ክወግሐልናኡ ቀጥታ ካብ ቃሕታ ክሃርሱ ኢለ ምሃበ ይፈልጥ። ገባርና እዚ እዩ። ገባርና ከምዚ እዩ ታሪኩ። ሕዚ እውን ኣብ ዝሓለፈ 17 ዓመታት ብረታዊ ቃልሲ እውን እንተኾነ ገባርና ቀሊል ኣስተዋፅኦ ኣይገበረን። ገበረን። ሕዚ እውን ብኣርባዕተ ሓሙሽተ ሃገራት ዝተወረረት ትግራይ እሳ ንኽትዕወት ናይ ገባርና ኣስተዋፅኦ ቀሊል ኣይነበረን። ካብቶም ገባራታትና ሓደ ኣይተ ሃይለስላሴ ኣማረ፣ እዚ ትሪእዎም ዘለኹም ናይ ኣካላት ሓይልታት ምክልኻል ትግራይ ምስ ዋና ኣዛዚኦም እዮም ሂቦምዎም ዘለዉ። እስኪ ናብ ገዝኦም ወይ ድማ ናብ መዕረፊኦም ከይድና ድማ ኩነታት ክንርኢ። ሕዚ ድማ ዝኸበርኩም ተኸታተልትና ናብ ዋና ኣዛዚ ተጋዳላይ ማሾ ኣለምሰገድ ምስ ስታፍ ኣመራርሕኡን ምስ ሰብ ዋና ገዛን ተራኺብና ኣለና። እሺ፣ ዕረፍ በሉ፣ ዕረፍ በሉ። ስቶፕ ገባ፣ ኣንቻ። እማ ናባይ ገጽካ። ብርኽቲ። ሃይለ፣ ዓዲ ሃይለ። ዓዲ ሃይለ። ማይ ስካባ ዶ ይበልዎ? ማይ ስካባ ማዕረ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝሓመመ ይምሓረና፣ ዝቆሰለ ይኣክመና፣ ማይ ዝጽረያት፣ እህሉ ፍርያት፣ ህልዋ ሊቀ ምድሪ፣ ሙታት መንግስተ ሰማያት የዋርስ። ጽቡቕ የድምጸና፣ ጽቡቕ የርእየና። ሰላም ዘሕደረ ሰላም ንኸውዕለና እግዚኣብሔር ንልምን። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። በስመ አብ። ወደ ሓዙ፣ ሓዙ እስከታ፣ ሓዙ፣ ሓዙ እስከታ፣ ሓዙ፣ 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 ሓዙ። ያ፣ ጎይታይ። እንታይ ደኣ? እታ እንተ ተቐበሉ፣ ሓዙ፣ ተቐበሉ። ንኣኹም። ዳሕና ወይ ጽናሕ? ይጽናሕ ዳሕና። ማርያም፣ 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 ደቀይ። ገባራትናን መራሕትናን ሕዚ እውን ተኸባቢሮም ተፋትዮም እናነበሩ እዮም። ገባራትና ንመራሕትና ዘለዎም ክብሪ ብፍሉይ የርእዩና። መራሕትና እውን ንገባር ዘለዎም ክብሪ ብፍሉይ የርእዩና። እስኪ ምስ መራሕትናን ምስ ገባራትናን ሕጽር ዝበለ ወግዒ ክንገብር። ወይዘሮ ለተዮሃንስ ይበሃላ፣ በዓልቲ ገዛ ንኣይተ ሃይለስላሰ እየን። ያው ውድብና ህወሓት ከምቲ ቅድም ክብል እናገለጽናዮ ዝጸናሕና፣ ኣብ ዝሓለፈ ብረታዊ ቃልሲ 17 ዓመት ገባርና ብዙሕ ኣስተዋጽኦ ገይሩ እዩ። ሕዚ እውን ኣብ መኸተ ከለና እውን ጸላእትና ክምክቱ ከለዉ ሻላ ጀጋኑ መራሕትና ኣብዚ ደረጃ በጺሕና ኢና። እስኪ፣ ከመይ ርኢኹምና ነርክን? ቃልሲ ከመይ ነይሩ? እሞ እቲ ቃልሲ ዘይሓሰብናዮ ብርሃንና ርኢና ነርና። መጀመርያ ሕቶና ጸላም ኢና ተመሪሕና ነርና። ሕዚ ግን ዘይሓሰብናዮ ብሓጺር መዓልቲ ብርሃን ርኢና ኢና። ነቶም ፍሉይ ሓይሊ ዝኾነ ቅርባት ግን ኣይተረኸበን። እቲ ዝሓዝናዮ ቤት፣ ዝሓዝናዮ ማይ ግን ብቕንዕና፣ ብብርሃን፣ ብሰሓቕ፣ ብታሕጓስ ንቕበሎም ኢና። ግን ኣብ ዘይሓሰብናዮ ሰዓት ናብ ጸሓይ፣ ካብ ጸላም ናብ ብርሃን ንምውጻእና ኣብ ሓድሽ ዓመት ግን ብጣዕሚ ኢና ንሕጎስ። ሕዚ እውን ኣሞሽዩ ሓጎስን ደስታን የርእየና። ዝተኸበሩ ተጋዳላይ ማሻ ኣለምሰገድ ኣብ ገዝኦም መዕረፊ ገይሮም ኣለዉ። እሞ ንሶም ከም ተኸተተ ዝብልዎ ኣቀራርባ ኣይረኸቡን። ግን እታ ዝሓዝናያ፣ እታ ዝነበርናያ፣ ንነብረላ ግን ሕዚ እውን እንኳን ንኦም ንኩሎም ኣብ ደገ ዘለዉ ወታደር ፍሉይ ሓይሊ እውን እንተኾነት እውን ምንም ዘሕፍረና ኣይኮነን፣ የሐጉሰና እዩ። ሽንኳን እያ እቲ ገዛ፣ እተን ዘለዋ እንምገበን እውን ካብኣቶም ዕዛዝ ኣይንደልን። ትግራዋይ ስጡም ሓድነት ኣርእዩ ነይሩ ኣብ ዝሓለፈ 8 ወርሒ። እዋ። ካብ ምንታይ ዝፈጠሮ እዩ ኢልክን ትሓስባ? ሰብኣይን ካብ ርእሱ፣ ካብ ናይ ባዕሉ፣ ካብ ፍልጠቱ፣ ብትምህርቱ ተምሂሩ፣ ተምሃራይ በዝቱ ናይ ሕዚ ሓድሽ ወለዶ፣ ምሁር፣ ስጡም፣ ጸኒሑ ብደንቢ ገይሩ ኩሉ እቲ ጸገማት እናተምሃረ፣ እቲ ናይ ሳይንስ እናተምሃረ ጸኒሑ፣ ትርፊ ንቕድሚት ንድሕሪት ምልስ ተይበለ፣ ጠምየ ተይበለ፣ ጸሚአ ተይበለ፣ ቀጺሉ ዓወት ሒዙ። እሺ ማማ፣ ከምቲ ዝበሃሎ ትግራይ ስዒራ ኣላ። እወ። ትግራይ ክትስዕር ደቅኽን ኣብ በረኻታት ብዙሕ መስዋእቲ ከፊሎም፣ ደሞም ኣፍሲሶም እዮም ትግራይ ከምዚ ገይሮምዋ እኒኦ። ስለዚ ነቶም ኣብ በረኻ ዘለዉ ደቅኽን እንታይ ትብልኦም? እንታይ እሞ ኪዱ ተቓለሱ፣ ኪዱ ተቓለሱ፣ ሞይትኩም ኔርኩም ኢኹም ኣብ ገዛ፣ ታሪኽ ዘይብሉ ሞት ሞይትኩም ኔርኩም ኢኹም። ሕዚ እውን ኪዱ ኣብ በረኻ ይኹን ኣብ ገዛ ይኹን እግዚኣብሔር ዝሕሉ እምበይ ሰብ ሓዲ ይሕሉን ኪዱ። ጽቡቕ። ኣይተ ሃይለስላሰ ኣማረ ኣባ ጎዳኒ፣ ሕዚ እቲ ኩነታት ተቐይሩ ኣሎ። ኣብ ዝሓለፈ 8 ወርሒ ትግራይ ጸልማት ነይራ፣ ሕዚ በሪሁ ኣሎ። እስኪ እንታይ ዓይነት ስምዒት ተሰሚዕዎም ነይሩ? ሕዚ ኣነ ስምዐኒ ዶ? ሎሚ ሻላ ወያነ፣ ሻላ ትግራይ፣ ሕዚ እውን ኣሞሽያ ክትወግሓ፣ ኣሞሽያ ክትብራህ። ሕዚ ቅድም እንትብል ሓቂ ኣይነበረን፣ ሕዚ ሓቂ መፂኣ ኮይኑዋ ኳሕኲሓ። ፍትሒ እውን መፂኣ ሕዚ። ሕዚ እውን ቃልሲ ብሓቂ ትግራይ ንኽስዕር ተስፋ እኒሀኒ እዩ። እዚ ሕዚ ዝኾነ ክኾን ሓቂ ዝሓዘ ዝኾነ ይስእንን ትግራይ ትስዕር። እሺ። እሺ፣ ዝኸበርኩም ተኸታተልትና፣ ገባርና ከምቲ ትሪእዎ ዘለኹም ወግዑ ንባዕሉ፣ ጨዋትኡ ንባዕሉ ኣብ ቀልዲ፣ ኣብ ሰሓቕ ዝተመርኮዘ እዩ። እዚ ድማ ንመራሕትና ተስፋን ስንቆምን እዩ እሞ፣ እስኪ ናብ መራሕትና ኣቲና ድማ፣ መራሕትና ምስ ገባር ዘለዎም ምትእስሳር እንታይ ይመስል? ኣብዚ መዕረፊኦም ምኽንያት ከ እንታይ እዩ? ዝብሉ ሓደ ሓደ ሕቶታት ምስ ተጋዳላይ ማሻ ኣለምሰገድ ክንጸንሕ። ሕራይ ክብሪ ይሃበለይ። ንሕና ተጋደልቲ በቲ ህዝቢ ዝለኣኸናን ውድብና ዝለኣኸናን ብምስራሕና ከዓ ናይ ጽቡቕ ናጻነትን ደጀን ህዝብና ፈጢርና ሓራ ኣውፂና ኣለና። ህዝቢ ትግራይ ከዓ ካብ ንግኡ ጀሚሩ ጭዋ ህዝቢ እዩ። ካብቲ ጭዋ ህዝቢ ምፍጣርና ከዓ ብጣዕሚ ዘሐጉሰና። ካብቶም ጭዋታት ህዝብታትና ንብሎም እዚ ከባቢ እዚ ናይ ዓዲግራት ከርሰበር ዝኾነ ህዝቢ እዩ። ብፍሉይ ከዓ ካብቶም ጭዋታት ወለድናን ኣዴታትናን ኣቦታትናን እንዳ ጎይታይ ሃይለስላሰ ማርያም እዩ። እምቤተይ ነቲ ዮሃንስ በዓልቲ ቤቶም ጓል ኣስቴር ትበሃል። ኣብዚ ቦታ እዚ ኣቲና ብዕለት ጥቅምቲ 11 ኢና ኣቲና ናብዚ ከባቢ እዚ፣ ናብዚ ገዛ እዚ። ጽቡቕ ኣቀባበል እዮም ገይሮምልና። ንሕና ትማሊ ይኹን ትማሊ ህዝብና ኢና ንኣምን። ንህዝብና ዝኽፈል ዋጋ ክንከፍል ከርተት እናበልና መፂና፣ ሕዚ እውን ዝቐርየና ክንፍፅሞ ኢና። ኣብ ወነይ ዘለዎ ሰራዊት፣ እቲ ስንቂ ኮይኑና ዘሎ እዚ ህዝቢ እዚ፣ እቲ ዕጥቂ ኮይኑና ዘሎ እዚ ህዝቢ እዚ፣ ንኡ ከፊእዎ፣ ጸጊምዎ፣ ንደቁ ክሕብሕብ፣ ከዕጥቕ፣ ከስንቕ፣ ኣብ ጽቡቕ ክንድቅስ፣ ክንበልዕ፣ ክንሰቲ፣ በብሰዓቱ ቡና እዩ ዝፍልሐልና። ግዜ ብምስኣን ግዜ ኮይኑ ካብኣቶም ክንፍለ ደስ ኣይብለና። እሞ ትርእይዎ ዘለኹም ሕዚ ከዓ ቀውዒ እዩ። ቀውዒ ኮይኑስ እቲ ናይ ደገ ዝእርም ኣሪሞም ለይቲ ይወፁ፣ ለይቲ ይኣትዉ፣ ንኣና ክሕብሕቡ፣ ንኣና ክምግቡ፣ ኣብዚ ዘሎ ሰራዊት፣ እዚ ህዝቢ እዚ፣ እዚ ገዛ እዚ፣ እዚ ጭዋ ህዝቢ እዚ፣ እዚ ጭዋ ገዛ እዚ፣ ብጣዕሚ እዩ ዝሕጎስ። ካብቲ ዝነበሮ ወነስ ካሊእ ወነ ሞራል ወሲኹ እዩ። ንሕና እቲ ክኽፈል ዝግብኦ ዋጋ ክንከፍል ኢና ዝብል ህልኽን ወነን ኣሎ ሰራዊት። ኣባና ኣብዚ ገዛ እዚ ኣትዩ ወፂኡ ብጠቕላላ እዚ ከባቢ እዚ ከምኡ ዓይነት ኣተሓሳስባ እዩ ዘሎ። ክሳዕ ሎሚ ኣጣል ይመፃ፣ እንቁላሊሕ ይመፅእ፣ ከፍቲ ይመፃ፣ ይሕርደልና፣ ንበልዕ፣ እንጀራ ይመፅእ። ንመኸተ ተባሂሉ ዝተሰብሰበ ናይቲ ህዝብና እኽልን ማይንስ ንሕና ንጥቀመሉ። እዚ እውን ነዛ ሕዚ ዘለናዮ ቀጠና ብዝበለፀ ኣፅቢቕና ክንሰርሕ ጥራይ እንተይኮነስ፣ እቲ ሰላምን ዲሞክራስን ስኢንና ዘሎ ሓይሊ ያው እናንቆልቆለ ናብ ውድቀት እዩ ዘምርሕ ዘሎ። ብፍላይ ድማ ኣብዛ ቦታ እዚኣ፣ ኣብዚኣ ኮይና እዛ ቴሌቪዥን እዚኣ ትርእይዋ ኣለኹም። ሕዚ ስራሕ ኢና ሰሚዕና። ከምቲ ቅድሚ ሕዚ ፅቡቕ ስራሕ ዝሰራሕናዮ፣ ሕዚ ኣብዚ ቀረባ ግዜ ከዓ እተን ናይ ደሴ ውጫሌ። ኣብዛ ቴሌቪዥን እዚኣ። ኣብዛ ቴሌቪዥን እዚኣ ዓብዪ ስራሕ ኢና ሰሚዕና። እቲ ገዛ ርሑስ እዩ፣ ብትኽክል። ውድብና ህወሓት ነቲ ሕዚ ኣብ ስልጣን ዘሎ ሓይሊ ብዝበለፀ ከዓ ናብ ውሽጢ ኣምሓራ ሰርሲሩ ኣትዩ ሰራዊትና። እዛ ቴሌቪዥን፣ እዛ መሽኮት ቴሌቪዥን እዚኣ ዝሰማዕናያ ዜና በቃ ታሕጓስና ወሰን የብሉን። 71,225 ሰብኣዊ ክሳራ ናይ ፀላኢ እዩ እዚ ቴሌቪዥን እዚ ሰሚዕናዮ ዘለና። ብኣጠቓላሊ እቲ ተኹሲ፣ እቲ ኣፅዋር ቁፅሪ የብሉን። ታንክታት ኣለዋ፣ መዳፍዕ ኣሎ፣ ብሬን ኣሎ፣ ድሽካ ኣሎ፣ ኣየር መቋወሚ ኣሎ። ኩለን ኣንጠልጢልወን እዩ። ባዕሎም ምሩኻቶም እውን ኣብዚ መሽኮት ቴሌቪዥን ኮይኖም ዝተናገሩ፣ ብቲ ናይና ሓይሊ ምስ ተወቕዐ፣ መን እያ ትብላ እዛ ጨጎር? ማነው? ውጫለ? ውጫለ። ውጫለ ጨጎር እውን ሓያል ሓይሊ መፂኡ ነይሩ፣ ያው ኣብኡ ደምሲሶም ነይሮም። ውጫለ ማለት፣ ውጫለ ምእታው ማለት ወያነ ቤተ መንግስቲ ምቁፅፃር እዩ ከም ዘለዎ ኣብይ ኣብ ካልኣይ መዓልቲ፣ ሳልሳይ መዓልቲ ሰራዊትና ከዓ ውጫለ ከተማ እንተይረገፀ ብየማን ፀጋምን ተን ጭፍራ። ቤተ መንግስቲ ምቁፅፃር ኢሎም ተጎሪኖም ነይሮም ኣቶ ኣብይ። ኣብ ክልተ መዓልቲ፣ ሰለስተ መዓልቲ ከዓ ንሓይሊ ሰራዊትና ኣርእይዎም እዩ። ተቋፃፂርዋ። እታ ከተማ ገዲፉስ እተን ስትራተጂ ቦታ ሒዙ ከቢብዎ እዩ ሰራዊቱ። እቲ ዕሱብ ሰራዊቱ ዕላማ ዘይብሉ፣ እቲ ናይና ሓይሊ ምስ ወቕዖ፣ ምስ ቀተሎ፣ ምስ ማረኾ፣ ምስ ኣቑሰሎ፣ ምስ ሃደመ ከዓ ንባዕሎም መሳርያኦም ሰራዊቶም ወዲኦም እዩ። ተራእዩ ዘይፈልጥ። ኣብ ዓለም፣ ኣብ ኣፍሪካ ከምዚ ዓይነት ተራእዩ ኣይፈልጥን። ሰራዊቶም፣ ሰራዊት ትግራይ ምስ ተንበርከኸ፣ እግረይ ኣየዋፅእን ኢሉ ጥሩይ ደው ኢሉ ክሃድም ከሎ፣ ተመሊሶም ሰራዊቶም ዝቐትሉ መራሕቲ እዮም ተፈጢሮም። ንምዝራብ እውን ዘሕፍር። ስለዚ እዚ እዮም ንሳቶም ትግራይ ናፃ፣ ትግራይ ክንድምስስ ኢና፣ ኢትዮጵያ ናፃ ክንወፅእ ኢና ኢሎም ዝበሉ። ናይ ባዕልኻ ሰራዊት እናቐተልካ፣ ናይ ባዕልኻ ዜጋ እናቐተልካ ከመይ ገይሮም እዮም ወንበር ክፀንሑ እዞም ሓይሊ እዚኦም? ስለዚ ዕድሚኦም ይሓፅር ስለ ዘሎ፣ እዚ ዓወት እዚ የሐጉሰና እዩ። ዘሕዘነና ሓደ ነገር ከዓ፣ ዓቕሙ ምስ ሰኣኑ ያው ናብቲ ሓራ መሬትና፣ ናብታ ንኣና ከተማና መዲና መቐለ ንፁህ ገባር እንበላ እናወረሩ ያው ቀቲሎምና እዮም። ብጣዕሚ ኢና ሓዚንና። ግን እዚ ሓዘን እዚ ፅባሕ ከዓ ኣብ ርእሲኦም ክነዕርፎ ኢና። ተበቂሎምና እዮም። ይሕርነና እምበር የንበርክኸናን። ሕዚ እውን ህዝቢ ትግራይ ሒዙ ናብቲ ድል ዓወት ክንሰጋገር ኢና። ዓወት ንሓፋሽ። ፅቡቕ፣ ተጋዳላይ ማሾ፣ ሕዚ ናብ ገባርና ካልኣይ ክንምለስ ኢና። ኣብ ዝሓለፈ ብረታዊ ቃልሲ ገባርና እንታይ ዓይነት ኣበርክቶ ነይርዎ? ኣብ ውድብና ህወሓት ይኹን ኣብ ህዝቢ ትግራይ? እቲ መሪሕ ውድብና ብቕጫጫ ጭቆናን ብዝበዛን በሊዕዎ ካብ ዝተፈላለዩ ከተማታት ወፂኦም በረኻ እቲ ቅጫጫ ዋላ ይጓዓዙ እቲ ተቓላሳይ ዝነበረ ህዝቢ ትግራይ እዩ። እቲ ቅጫጫ መሪሕዎ እዩ ብርግፅ፣ ግን ህዝቢ ትግራይ እዩ። እቲ ቃልሲ እውን ካብቶም ኣመራርሓ መነሻ ገይሩ እዩ ተቓሊሱ። በቃ ከምቲ ሕዚ ዝግበር ዘሎ ማይ ሒዙ፣ እንጀራ ሒዙ፣ ነናብ ዘለዎ ቦታ እናወሰደ መንገዲ እናመርሐ ካብቲ ዝነበረ ጭቆናን ምዝበዛን ባርነትን ንኸውፅእ ህዝቢ ትግራይ ተቓሊሱ እዩ። ኩሉ ጥሪቱ፣ ህይወቱ፣ ደቁ እናመልመለ እዩ ተቓሊሱ። ሓራ ኣውፅእዋ ትግራይ። ንሕና ተሸኒፍና ኣይንፈልጥን ብዝበለ ኣፌ ምብርካኽ ኣይንቕተልን ኣይንርሸንን ኢሉ ሕዚ እውን ፅባሕ ንሕና ዓወት ምዃኑ ርግፀኛታት ኢና። እቲ ዓወት 17 ዓመት ብዙሕ ዓመት ዋላ ይውሰድ፣ እስካብ ኣፍንጫ ዝተዓጠቐ ብኣፍሪካ ተወዳዳሪ ዘይብሉ ናይ መንግስቲ ሃይለማርያም ጦር ህዝቢ ትግራይ ኣንበርኪኹ ቀጥቂጥዎ እዩ። ስልጣን እውን እዚ ሓፃር እዋን ተረኪቡ እቲ ክቡር መራሒና ክቡር ጠቕላይ ሚኒስትር መለስ ናብ ዝድለ ቦታ ኣውፂኡ ናብታ ዝተደልየት ልምዓት፣ ናብታ ዝተደልየት ዳቦ ንህዝቢ ትግራይ ኣምሲእዎ እዩ። እና ህዝቢ ትግራይ ዘይሰርሖን ዘይፈጥሮን ዘይምዝግቦ ዓወትን ኣይነበረን። ሕዚ እውን እንተኾነ ናይዚ መነሻ ገይሩ ሕዚ መኸተ እዚ እውን ናብ ዓወት ዝሰጋገር ዘሎ። ሕዚ ኣብ መኸተ ኣለና። መኸተና ብጣዕሚ ካብ ምንታይ ከም ዝሰርሐና ማንም ህዝቢ ትግራይ ዝፈልጦ እዩ። ኣብዚ እውን እዚ ታራ ዝተፃወተ ገባር ኣሎ። ኣብዚ ናይ መኸተ ገባርና ካብ ዝተፃወትዎ ክግለፅ ኣለዎ ትብልዎ ነገር ይህሉ ይኸውን? ንሕና ኣብዚ መኸተ እዚ ብርግፅ ደለይቲ ሰላም ስለ ዝኾነ ውድብና ህወሓት እና ህዝብና ንሕና ልምዓት ኢና። እቲ ብሩኽ ህዝቢ፣ ጭዋ ህዝቢ፣ ህዝቢ ትግራይ ካብ 17 ዓመት ተቓሊሱ መላእ ኢትዮጵያ ህዝቢ ዘቃለሰ ክልል ስልጣን እውን ሂቡ ባዕሎም ንባዕሎም ከልምዑ ኣቕጣጫ ኣንፈት መስመር ዘርጊሑ፣ እዚኦምስ ተመሊሶም ንህዝቢ ትግራይ ከጥፍእዎ እዮም፣ ክወርዎ እዮም፣ ክቕጥቅጥዎ እዮም ተባሂሉ ተሓሲቡ ተገሚቱ ኣይፈልጥን። እዚ ዘይሓሰቦ ዘይገመቶ ውድብና ህወሓትን ህዝቢ ትግራይ እዞም ሰባት እዚኦም ወሪሮምና እዮም። እዚኦም ክወሩ ከለዉ ሙሉእ ድልውነት ኣይነበረና፣ ድልውነት ኣይነበረና። ይኹን ዳ እምበር ሽንፈት ስለ ዘይንፈቱ፣ ስዕረት ስለ ዘይንቕበል፣ እተን ናይ ፍሉይ ሓይሊ ሬጅመንታት 21 ዝኾና፣ ካብ 30,000 ዝኾነ ምልሻ ገሊኡ ተዋጊኡ፣ ህዝቢ ሒዙ ማለት እዩ። ፍሉይ ታራ ዝነበረ ድማ እዚ ጉዳይ እዚ ህዝቢ እዚ፣ ኣርባዕተ ሃገር፣ ሽዱሽተ ሃገር መፂኡ ንሓንቲ ክልል 8 ሚልዮን፣ 10 ሚልዮን ዘይኣክል ህዝቢ ከም ሽጉርቲ ከናውፅኦ ኣጥፊና መሬት ኢና ንደሊ እምበር ንሱ እዚ ህዝቢ እዚ ኣይንደልዮን። ካብ ጭቆና ናብ ብርሃን ዘምፅኦ፣ ካብ ፀልማት ናብ ብርሃን ዘምፅኦ ክልል ከም ፈጣሪ ሽግር ገይሮም ንኡ ክነጥፍኦ ኣለና ኢሎም ወፂኦም። እስካዕ ኣፍንጭኡ ተዓጢቖም ወፂኦም። ባዕሉ ሓሽከርቲ ወራራትን ኢሳያስ ኣፈወርቂ መዳፍዖም ኾይኖም እዮም መፂኦም። ግን ህዝብና እናተኸላኸለ እናጥቅዐ፣ እናተኸላኸለ እናጥቅዐ፣ እናተኸላኸለ እናጥቅዐ ኣዳኺምዎ እዩ። ካልኣይ ከዓ ምምዕርራይ ገይሩ እዩ። ካብ ጫፍ ናብ ጫፍ፣ ካብ ጫፍ ናብ ጫፍ ህዝቢ ትግራይ ተቓሊሱ። ብፍሉይ ከዓ ዘለናዮ ከባቢ ተቓሊሱ እዩ። ብፍላይ ናብ ናይ ፀላኢ ቦርደር ቀረባ እዩ። ኣብዚ ቀረባ እዚ እንዳ ሚካኤል ዝበሃል ቤተ ክርስቲያን 27 ዝኾነ ካብ ቤተ ክርስቲያን ኣውፂኦም ቀቲሎም እዮም። ሓሊፉ እውን ኣብ ኣክሱም ካብ 1000 ንዓቐብ ንፁህ ዜጋ ተቐቲሉ ብናይ ብልፅግና ሰራዊትን ብናይ ኤርትራ። እዚ ከዓ ንምንታይ እዩ ዝተቐተለ እንተትብሉና፣ ህዝቢ ትግራይ ስለ ዘይሽነፍ፣ ስለ ዘይሰዓር፣ ስዕረት ስለ ዘይቕበል፣ ብደንጎላ ስለ ዘይወቕዐ። ድልውነት የለን ኢለኩም እየ። ዝተዓጠቐ መንእሰይ ነበረና፣ ዝተዓጠቐ ገባር ነበረና፣ ግን እቲ ዕጥቂ ደንጎላ ስለ ዝኾነ ብደንጎላ እዩ ቀጥቂጥዎ። ንምንታይ ተቐጥቀጥና ኢለኩም፣ ካብ 1000 ንዓቐብ ህዝቢ ብኣውቶማቲክ ክላሽን ረሺኖም። ግን ሓሪኑ ገዲዱ ናብ በረኻ፣ ናብተን ዘቃልሰና በረኻታት ወፂኡ ከዓ ብዝበለፀ እቲ ዓዲ ረመፅ ገበረ። ረመፅ ምስ ገበራ ኣብዚ ቀረባ ግዜ ሸሞንተ ክፍለ ሰራዊቶም ኣራጊፎም እዩ ዘየዋፅእ ነይሮም። ኤርትራ እውን ሃዲሞም ከይዶም። ናይ ብልፅግና ሰራዊት እውን ናብ ዓዲ ኣምሓራ፣ ክልል ኣምሓራ ከይዱ ንሕና ከዓ እንዳርከብና ያው፣ ኣብዚ ቅድም ክብል 42,000 ሰብኣዊ ክሳራ ኣስፊና ኣለና። ብፍላይ ገጤናና እዚ ናይ ውቅን ናይ ኣንደር ባህሪ ኣብዚ ከባቢ እዚ 42,000 ሰብኣዊ ክሳራ ናይ ሰራዊት ብልፅግና ተቐጥቂጡ እዩ፣ ተደምሲሱ እዩ። ሕዚ እዚ ቀረባ ከዓ 71,225 ከሲሮም እዮም። ሕዚ ንኣዲስ ኣበባ ዝቐርያ ንእሽተይ እያ። ያው ሕዚ እውን ዝቐረየ ዓወት ምስ ህዝብና ኮይና ታሪክ ክሰርሕ እዩ ዝብል ህዝቢ እዩ ዘለና። ሰራዊት ከዓ ንህዝቢ ተሰሊፉ ዘሎ፣ ሰራዊት ከዓ ሙሉእ እምነት ዘሎ ዝቐረየ ዓወት ከዓ ንሸባሸብ ኢና ዘለና። እዚ ወያነ እዙይ ካብ ቀደም ኣትሒዙ ብሓሙሽተ ብረትን ብ10 ብጦትን ተጀሚሩ። ሓቂ ዝሓዘ ኩሉ ግዜ ኣይጠፍእን። ሓቂ ዝሓዘ ኣይጠፍእን። ዝኾነ ኾነ ህዝቢ እውን ሽንኳይ ደቅና ባዕልትና እውን ክንክተል ኢና። ክንክተል ኢና። ህዝቢ እውን ቀጥታ እዚ ህዝቢ እዚ ኣስካሕኪሑ ኣብቲ ፍርቁ ይፅናሕ፣ ፍርቁ ይፅናሕ እናተባሃለ ህዝቢ እውን ድልዋትና፣ ሽንኳይ ደቅና ባዕልትና ድልዋትና፣ ሻዕብያ ትበሃል ድሕሪ ህዚ ክንምልስ ኣይንኽእልን። እኒሀና ተሰሊፍና ህዝቢ እውን ድልዋትና። ህዝቢ ሓፋሽ ትስዕር፣ ትግራይ ትስዕር። ዝኸበርኩም ተኸታተልቲ መደብና፣ ሕዚ እውን ከምቲ ትርእይዎ ዘለኹም ምስ ህዝብና ኢና ወድሕና ንገብር ጸኒሕና። ወግዕታትና እዚኦም ይመስሉ ነይሮም። ካብ ገባርና ኣዝዮም ደስ ዝብል መልእኽትታት ሓሊፎም እዮም። እቶም ዋና ኣዛዚ እውን ዝደለይዎ መልእኽቲ ኣሕሊፎምልና እዮም። ትግራይ ስዒራ፣ ትግራይ ትስዕር፣ ሃለዋትናን ድሕንነትናን ብቕልጽምና። የቐንየለይ፣ ሰሰናዩ ንህዝቢ ትግራይ። ደሓን ቀንዩ። እግዚኣብሔር ዕድመ እንጀራ ይሃብኩም። እግዚኣብሔር ጽቡቕ የብቅዕ፣ ጽቡቕ የብቅዕ። እዞም ሓደ ሓሙሻይ። እሺ። ኣለቃ፣ ከመይ ከ? ደሓን ዲኻ? ንሱ ዓይጋ ቡቲ ኮይና ይረና ንሱ ኮዛ ዓብይ እምባ ይረና እና እዩ ኣይ መይዳ ይረና። እዚ ሳራ ጎቦ ንብሎ። እዚ ቡሉ ክሳድ መጋና ይበሃል እሞ ድረ ኣብዚ ጸገባ ንእሽተይ ኢላ ትርከብ ንረኽባ ድረ ማለት እዩ። ከተማ ድማ ደኋነ ኣብዚ ውሽጢ ግን ኣብኡ በዚ ከድና ተሻፋሪ። ማጆ።